ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልኩም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሃሌሉያ ሎሚ ድማ ናይ ብርሃን ቃል ንመዓልቲ ዝኸውን ክንካፈሊና እዚ ናይ መዓልቲ ቃል ዝብል መደብና እዩ ክብርን እግዚአብሔር አምላኽ ይኹን ሃሌሉያ ስለዚህ ሎሚ ንካፈሎ ቃል ለውጢ ካብ ውሽጢ ዝብል ሃሌሉያ ለውጢ ካብ ውሽጢ እዩ ክብርን እግዚአብሔር አምላኽ ይኹን ክርስቲያን አብይወቱ ዋና ክርድኦ ዘለዎ ለውጢ ካብ ውሽጢ ምዃኑ እዩ ኢየሱስ ስሙ ይባረኽ መጽሐፍ ቅዱስ ዘፍጥረት ምዕራፍ 2 ጥቅስ 6 ግናኸ ንኹሉ ዝባን ምድሪ ዘስትግመ ካብ ምድሪ ይወፅእ ነበረ ዋው ግናኸ ንኹሉ ዝባን ምድሪ ዘስቲ ግመ ካብ ውሽጢ ይወፅእ ነበረ ምድሪ ንብዘሎ ዝባና ንብዘሎ ምድሪ ዘስቲ ግመ ካብ ውሽጢ ይወፅእ ነበረ በኋላ አዛራርባ ምድሪ በተኻብ ውሽጣ ዝወፅእ ዝነበረ ግመ እንደገና ብኡ ድማ ንሳ ትሰቲ ነይራ ዘስትያ ምንጪ ካብ ውሽጣ ይወፅእ ነይሩ ምድሪ እንድሕር አስተውዒልኩሞ ሃብታ ኣብ ውሽጣ እዩ ዘሎ ማዕድና ኣብ ውሽጣ እዩ ዘሎ ዘርአ ኣብ ውሽጣ እዩ ዘሎ ኩሉ ካብ ውሽጣ ተገሊጹ ንምድሪ ዘዕንበባን ዘጸብቃን ናይ ምድሪ ክብረት ኣብ ውሽጢ ምድሪ እዩ ዘሎ ሃብቲ ምድሪ ኣብ ውሽጢ ምድሪ እዩ ዘሎ ማዕድን ምድሪ ኣብ ውሽጢ ምድሪ እዩ ዘሎ ኩሉ ካብ ውሽጣ እዩ ዝወፅእ በኋላ አዛራርባ ምድሪ ሃብታ ኣብ ውሽጢ ሒዛቶ ዘላ ስለዚ ብዘሎ ዝባን ምድሪ ድማ ዘስቲ ካብ ውሽጢ ምድሪ ይወፅእ ነበረ ኢሉ ዘርኢ እንድሕሪእኩሞ ኣብ ምድሪ ምስተዘርአ ሃብቱ ንደገ ገሊጹ ነታ ምድሪ እዩ ዘጸብቃ ዕንበባታት እንድሕሪእኩሞ ንምድሪ መልክዕን ውቃበን እዮም ዝህቡዋ ግን ካበይ እዮም ዝወፁ ተይልኩም ካብ ውሽጢ እዮም ዝወፁ ስለዚህ አጸበቂያ ካብ ውሽጣ እዩ ዝወፅእ አድማዒያ ካብ ውሽጣ እዩ ዝወፅእ አልማዒያ ካብ ውሽጣ እዩ ዝወፅእ እቲ ዝገርመኩም ነገር ናይ ክርስትና ጉዕዞና ልክዕ ምዝ ናይ ምድሪ ዝተተሓሓዘ እዩ እቲ ምንታይሲ ክርስቲያን ሃብቱ ኣብ ውሽጢ እዩ ዘሎ ብልኣቱ ኣብ ውሽጢ እዩ ዘሎ ልክዕ ከምቲ ምድሪ ካብ ውሽጣ ዝወፅእ ግመ ንዝባን ኩሉ ምድሪ ዘስትዮ ዝነበረ ክርስቲያን ድማ ካብ ውሽጡ ዝውሕዝ ፈሳሲ እዩ ንብዘሎ ደጋዊ ህይወቱ ዘጸብቆ በኋላ አዘራርባ አጸባቂኺ ኣብ ውሽጢኺ እዩ ዘሎ አጸባቂኻ ኣብ ውሽጢኻ እዩ ዘሎ ናብ ዝቅጽል ክብሪ ዘሳግረካ ክብሪ ኣብ ውሽጢኻ እዩ ዘሎ ናብ ዝቅጽል መልአት ዘሳግረካ መልአት ኣብ ውሽጢኻ እዩ ዘሎ ብዙሕ ግዜ ክርስቲያናት እንገብሮ ጌጋ ለውጢ ካብ ደገ ስለንጽበ እዩ ለውጢ ደገ ይኮነን ዘሎ ለዋጢ ኣብ ውሽጢ እዩ ዘሎ ለውጢ ካብ ውሽጢ እዩ ዝጽበ ትክክለኛ ናይ ክርስትና ለውጢ እንታይ እንድሕሪልኩምኒ እቲ ብክርስቶስ ዝተወለደ ሓድሽ ፍጥረት እሱ ካብ ውሽጢ ንደገ ክግለጽ ከሎ ሽዑ ለውጢ ኣብ ህይወትና ዝረአ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ወንጌል ዮሐንስ ምዕራፍ 7 ካብ ጥቅሲ 37 በታ ዳሕረወይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን ዝጸመአ እንተሎ ናባይ ይምጻእ እሞ ይስተ በአይ ዝኣምን እቲ ጽሑፍ ከም ዝብሎ ካብ ከብዱ ሩባታት ማይ ህይወት ክውሕዝ እዩ ካብ ከብዱ ሩባታት ማይ ህይወት ክውሕዝ እዩ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ሃሌሉያ እዚ ብዛዕባቶም ብኡ ዝኣምኑ ከቀበልዎ ዘለዎም መንፈስ እዩ ዝተዛረበ ስለዚ ኣነ ንስኹም ንክርስቶስ ብምእማንና ዝሰተናዮ መንፈስ ኣሎ ንክርስቶስ ብምእማንና ዝተቀበልናዮ መንፈስ ኣሎ እዚ መንፈስ ምስ ምልአት ክብሩ ኣብ ውሽጥና እዩ ዘሎ ስለዚ በዚ ካብ ውሽጥና ዝውሕዙ ማያት ካብ ውሽጥና ዝውሕዙ ወሓዚ ካብ ውሽጥና ዝውሕዙ ዓይኒ ማያት እዚ ማለት መንፈስ ቅዱስ ካብ ውሽጥና ብዘድለየና መንገዲ እንዳተገልጸ ናብቲ ዘድለየና ስፍራ ዘብጽሐና ንሱ እዩ
ስለዚህ እቶም በአይ ዝኣምኑ ካብ ውሽጦም ሩባታት ማይ ህይወት ይሉ ሩባ ኣይኮነን ይሉ ሩባታት ይሉ ኣብ ውሽጥና ዝተፈላለየ መልአትን ክብርን ዘለዎም ሩባታት ኣለው ኣብ ውሽጥና ናብ ዝተፈላለየ ዳይሜንሽን ዘውጡና ሩባታት ኣለው ስለዚህ እዞም ሩባታት ክግለጹ ከለው ንህይወትና ናብ ዘገርም ዳይሜንሽን እዮም ዘሳግሩዋ ብራዘር እዞም ሩባታት ካብ ውሽጥኻ ክፈሱ ትደሊ እንድሕር ኮንካ መጀመርታ ሩባታት ኣባኻ ከም ዘለዎ ሕሰብ መጀመርታ ለውጥኻ ካብዞም ሩባታት ክውሕዙ ከለው ምዃኑ እመን ለይትን መዓልትን ኣእምሮኻ ካብ ደገ ኣውፂኻ ንውሽጥኻ ንዮ ለውጠይ ካብ ውሽጢ ይበል ምዕንባበይ ካብ ውሽጢ ይበል ምትስአይ ካብ ውሽጢ ይበል በቲ ኻባይ ዝወፅእ ሓይሊ ብኡየ ዝብርትዕ በቲ ኻባይ ዝወፅእ ሓይሊ ብኡየ ዝትስእ በቲ ኻባይ ዝወፅእ ሓይሊ በቲ ኻባይ ዝወፅእ መንፈስ በቲ ኻባይ ዝወፅእ ሩባታት በቲ ኻባይ ዝወፅእ ፈሳሲ ህይወተይን ህይወት ብዙሓን ብኡየ ዝጠጥዕ በል ብራዘር ሓፍተይ ሎማ ሓደ ብስራት ክነግረኩም ደስ ይበልኩም ኣብዛኣተኹም እተው ለዋጢኹም ኣብ ውሽጥኹም እዩ ኣብዛኣተኽ እተዊ ለዋጢኺ ኣብ ውሽጥኺ እንታይ ኸሎም እትደሊ ዘለኺ ተስፋ ሓይሊ ብርትዕ whatever it is እትደልዮ ዘበለ ኩሉ ኣብ ውሽጥኺ እዩ ዘሎ በዚ መዓልቲ እዚ ሓደ ሰብ ይኣውጅ ኣብ ውሽጠይ ሩባታት ማይ ህይወት ኣሎ ኣነ በትኻ ውሽጠይ ዝፈስስ ፈሳሲ ብኡየ ዝነብር ይበል ኣነ በትኻ ውሽጠይ ዝፈስስ ፈሳሲ ብኡየ ዝጥጥዕ ይበል ኣነ በትኻ ውሽጠይ ዝወፅእ ፈሳሲ ብኡየ ንብዙሓት ዝጠቅም ይበል እግዚአብሔር ኣምላኽ ስሙ ይባረኽ ለዋጢና ኣብ ውሽጥና እዩ ቀያሪና ኣብ ውሽጥና እዩ ኣጠጣዒና ኣብ ውሽጥና እዩ ስለዚህ ካብ የማን ካብ ጸጋም ካብ ምንም ነገር ንጽበየ ለውጥ የለን ኖ ለውጥና ካብ ውሽጥና ኢና ንጽበ በትኻ ውሽጥና ዝፈስስ ፈሳሲ ከም ዝነበርናዮ ኣይንኸውንን ኢና ኣምላኽ ምስክረይ በዚ መዓልቲ ለዋጤ ያባይ ስለዘለኻ ተባረኽ ለዋጤ ያባይ ስለዘለኻ ክበር ዝብል ሰብ እንተደኣሎ ኮይኑ ለውጡ ክፈጥን እዩ እግዚአብሔር ክገብሮ እዩ ሻሎም